ويتايم مسكن هاليلويا كبرنا أملاك يقول እግዚአብሔር ሰናዩ ኣብቲ ዝሓለፈ ቅንያት እሱ ኣይክምለሶን እየ ምክንያቱ ኦልሬዲ ሪኮርድ ስለዝኾነ ክንዝርግሖ ኢና ማለት እዩ ዝተዘርግሐ ኩሉ ሰብ ካብኡ ክሪኦ ማለት እዩ ግን እንታይ ናርኢና ነርና ኣብቲ ዝሓለፈ ሰሙን ብዛዕባ ሱዞ ዝብል እዩ ሱዞ ማለት እንታይ ማለት ምኳኑ ትርጉሙ እቲ ጎይታ ኢየሱስ ክርስቶስ መድሓኒ ምኳኑ ክርስቶስ ኢየሱስ ካብ ክንደይ ነገራት ይከድሕነና መፅኡ ወይ ድማ እቲ ሱዞ ዝብል ትርጉሙ ካብ ምንታይ መድሓን ምኳኑ ኢልና ኣብኡ እተን ነጥብታት ርኢና እየን ነርና ማለት እዩ እቲ ምድሓንና ድማ ልክ ጎይታ ኢየሱስ ክርስቶስ ምስ ተቐበልናዮሲ እንታይ ዝኸውን ሽዑ ኣብ ሂወትናስ እንታይ ዝኸውን ድማ ተፈላለየ መልክዑ ድማ ርኢና ነርና ማለት እዩ ብፅድቅን ፃድቃናት ከም ንኸውን ቅዱሳን ከም ንኸውን ዳግም ከም ንውለድ ማሕደር ኣምላኽ ከም ንኸውን ቤተ መቅደስ ኣምላኽ ከም ንኸውን ኣብ ብርሃን ኣምላኽ ከም ንመፅእ ካህናት ከም ንኸውን ከምኡውን እንታይ ሽሙ እዚ ደቂ ብርሃን ከም ንኸውን ኢልና ተፈላለየ ነጥብታት ኣውሪእና የለና ማለት እዩ ስለዚ እሱ ተመሊስኩም ተዳሪኹሞ ብጣዕሚ ሰናይ ሕጂ እውን እዚ እንታይ እዩ እቲ መንፈስና ዳግም ዝተወለደ ልክዕ ብጎይታ ኢየሱስ ክርስቶስ ምስ ኣመና ዝኸውን ምድሓን ኢና ርኢና ነርና ማለት እዩ ንሎም መዓልቲ ንሪኦ ድማ ምስኡ ተተሓሓዘ ኮይኑ ቆረብ ምልስ ኢልና ድማ ኣብዚ ክንርኢ ክንጅምር ኢና ይረኣየኩም ኣሎ ዶ ድምፂ ሃቡኒ እንተዳ ሃልዩ እሺ ፅቡቅ ናይ ሰብ ምስሊ ኣሎ ማለት እዩ እዚ ናይ ሰብ ምስሊ እንታይ እዩ ደመልክት ሰብ ብሰለስተ ነገር ዝቆመ ምኳኑ ሕጂ እዚኣ ዝተውዕሉ ለይኹም ሰብ ሰለስተ ነገር ኣለዎ ዋላ ኣምላኽ ክፈጥሮ ከሎ ንኣዳም ብሰለስተ ነገራት ከም ዘለዎ ገይሩ እግዚኣብሔር ፈጢርዎ ማለት እዩ እሱ ከዓ እንታይ እዩ መንፈስ ነፍሲ ስጋ ዘለዎ እዩ ገይሩ እግዚኣብሔር ፈጢርዎ ኣዳም ሰለስተ እዩ ነይርዎ ሰለስተ ድማ ብማዕረ 100% 100% ይጥቀመሉ ነይሩ እቲ መንፈስ ምስ ኣምላኽ ኣብቲ መንፈሳዊ ዓለም መራኸቢ መንፈስ ነፍሲ ምስቲ ሓሳባዊ ዝኾነ ዓለም መራኸቢ ስጋ ምዚ ግኡዛዊ ዝኾነ ዓለም ምዚ ግኡዛዊ ትተሓዝ ትጭበጥ ኩሉ ነገራት ማለት እዩ ምስኡ ዘራኽበና ክብርና ኣምላኽ ስለዚ ኣምላኽ ንሰብ መንፈሱ ጥራይ ፈጢሩ ኣይፈንዎን ወይ ድማ ነፍሱ ጥራይ ፈጢሩ ኣይፈንዎን ወይ ድማ ስጉ ጥራይ ፈጢሩ ኣብዚ ምድሪ እዚ ኣይፈንዎን እንታይ ደኣ ሰለስተ እዩ ልክዕ ሰለስተ እዩ ከዓ ከከምቲ ኣድላይነቱ ድማ ፋንክሽን ይገብር ነይሩ ኣብ ጥቕሚ ይውዕል ነይሩ ማለት እዩ እቲ ከም መልክዕን ከም ምስልን ኣምላኽ ዝተፈጥረ መንነት ካብዚ ሰለስተ እቲ መንፈስ እዩ እቲ መንፈስ እዩ ብመንፈስ እዩ ኣምላኽ ንሰብ ዝመስል ወይ ድማ ሰብ ንኣምላኽ ዝመስል ዳኣምበረይ በቲ ነፍሲ ወይ ድማ በቲ ስጋ ኣይኮነን እዚኣ ተስተውዕሉ ኣላትኩም ወይ ድማ ብሰለስተ ይኮነን ኣምላኽ ንሰብ ዝመስል እንታይ ደኣ በቲ መንፈስ እዩ ከም መልክዕና ከም ምስልና ሰብ ንግበር በለም ሽብለና ብዘፍጥረት ሓደ ምዕራፍ ሓደ ፍቕዲ 27 ከም መልክዕናን ከም ምስልና ሕጂ እቲ መንፈስ እዩ ንመልክዕ ኣምላኽን ንምስሊ ኣምላኽን ዝመስል ማለት እዩ እቲ ስጋ ግን ስጋ ካብ ጭቃ ካብ ሓመድ ይመፅ እዩ ሓደ ድማ ናብ ሓመድ ክምለስ እዩ ሓደ መዓልቲ ድማ ናብ ሓመድ ክምለስ እዩ እዛ ነፍሲ ትበሃል ብናይ መንፈስን ነፍስን ልክዕ ካብ ጭቃ ሓመድ ምድሪ ምስ ገበሮ ከምዚ ባምቡላ ጭቃ ቆምጢዑ ገለመለ ኩሉ እዚ ቅርፂ ናይ ሰብ ምስ ተተሓዞ ሽዑ ኣብ ኣፍንጭኡ እስትንፋስ ሂወት እፍ በለሉ ብለና እታ ኡፍ ሩሕ ማለት እዩ እቲ ትንፋስ ናይ እግዚኣብሔር ማለት እዩ ሽዑ እታ ከም መልክዕን ከም ምስልን ኣምላኽ ዝተፈጥረት መንፈስ በፍንጭኡ ኡፍ ኢሉ ምስ ኣተዋ ኣብቲ ጭቃ ምስ ኣተዋ እቲ ጭቃ ብቅፅበት ስጋን ደምን ጅማትን ኮይኑ ፍንሕኒ ክብል ጀሚሩ ሽዑ ናይ መንፈስና መንፈስ ሰብን ናይ እቲ ስጋን ልክዕ ምስ ተራኸበ ምስ ኣተወ ነፍሲ ትበሃል ተፈጢራ ማለት እያ ኣስተውዕሉ እዚኣ ሽዓታ ነፍሲ ተፈጢራ ንነፍሲ በይኑ ይፈጠራ ንኣብነት መንፈስ ንበይኑ ከም መልክዕን ከም ምስልና ጌርና ንሰብ ንግበር ኢሉ ምሽዶ ኣብ ምዕራፍ 2 ድማ ሽዑ ካብ ሓመድ ምድሪ ድማ ገበሮ ካ ይብለና ምሽዶ ሕጂ ዝበበይኑ ሰርሕሎ ማለት እዩ
እታ ነፍሲ ግን ኣይዛረበላን ኣብ ከምዚ እዋን ከም ዝተፈጢራ ከም ዝኾይና ገለ ይብለናኒ እንታይ ደኣ ውፅኢት ናይ ዝክልተ ምረኻብ እያ ነፍሲ ማለት እዩ ስለዚ ንሎም መዓልቲ ወይ ድማ ብዛዕባ ነፍስን ብዛዕባ ስጋን ካልእ መዓልቲ ኣብቲ ኣምላኽ ዝፈቐዶ ምስቲ ትምህርትና ኣብኡ ክንሪኦ ኢና ክብርና ኣምላኽ ይኹን ሕጂ ገፊሕ ኣርእስቲ ስለ ዝኾነ ኣብ ንኣሽቱ ነገራት እንዳፃፈፍና ምእንቲ ክንከይድ ኣብኡ ኢና ክነተኩር መንፈስ ኣብ ዝብል ኢና ክነተኩር መንፈስ ኣብ ድብል ንረኣ ዳ ኣለና ዶ ኣሕዋተይ ያ መንፈስ ኣብ ድብል ኢና ክነተኩር ክብርና ኣምላኽ ይኹን ሃሌሉያ ኦኬ ያ ሶሪ እዚ ስክሪን ሼር ቁሩብ ሕውስውስ ዝብለና ስለ ዘሎ ብኸመይ ቁሩብ ንድንጉድ ኣለና የቕረታሺ ሕጂ ሰብ ብሰለስተ ነገር ዝቆመ እዩ ብምንታይ ኢልና ኣለና እዚኣ ክትሕዝዋ ኣለኩም ብመንፈስ ብነፍሲ ብስጋ ዝቆመ እዩ በቃ እቲ መንፈስ ምስ ኣምላኽ ዘራኺቡ ኣብቲ መንፈሳዊ ዓለም እዩ እቲ ስጋ ድማ ምስ ምድራዊ እቲ ነፍሲ ድማ ምስቲ ሓሳባዊ ዓለም ዘቆመ ኢልና ይርና ክብርና ኣምላኽ ይኹን ሻምብብ ያሰን ምዕራፍ ዘፍጥረት ምዕራፍ 2 ቁፅሪ 7 እግዚኣብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሩ ኣብ ኣፍንጭኡ ድማ ትንፋስ ሂወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ ሰብ ህያው ነፍሲ ኮነ ክብርና ኣምላኽ ይኹን ስለዚ እቲ መንፈስና ንኣምላኽ እዩ ዝመስል ክንብል ከለናሲ እቲ መንፈስ ሰብሲ ንኣምላኽ እዩ ዝመስል ክንብል ከለናሲ ብኸመይ እስኪ ንኣምላኽ ዝመስል እንትና ኢልና መንፈስ ዓፅሚ ስጋ የብሉን ቅርፂ የብሉን ኣምላኽ ድማ ዓፅሚ ስጋን ቅርፂ የብሉን ምክንያቱ ኣብ ወንጌል ዮሃንስ ምዕራፍ 4 ፈቅዲ 24 እዩ ኣምላኽ እግዚኣብሔር መንፈስ እዩ ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ ብለና ሕጂ እቶም ዝሰግድሉ ክብል ከሎ ብመንፈስ እዮም ዝሰግድሉ ከለና መንፈስ ኣለና ማለት እዩ ኣምላኽ ድማ መንፈስ እዩ ብለና መንፈስ ምስ መንፈስ ኮሚኒኬት ዝገብር እቲ መንፈስ ዝኾነ ኣምላኽ ዝስገደሉ ብመንፈስና እዩ ይብለና ክብርና ኣምላኽ ይኹን ምክንያቱ ውሽጥና መንፈስ ዝበሃል ነገር ስለ ዘሎ ሕጂ እቲ ከም መልክዕን ከም ምስልን ኣምላኽ ንብሎ ዘለና እቲ ሓደ እንታይ እዩ ኣምላኽ መንፈስ እዩ ቅርፂ የብሉን ጅማት የብሉን ደም የብሉን እቲ መንፈስና ካልክ ከምኡ ማለት እዩ ተኻለይቲ መንፈስ ኣምላኽ ዘለኣለማዊ መንፈስ ሰብ ድማ ዘለኣለማዊ ስጋ ሰብ ዘለኣለማዊ ይኮነ መንፈስ ኣምላኽን መንፈስ ሰብን ንዘለኣለም እዩ ናይ ሰብ መንፈስ እንተ ንዘለኣለም ምስ ኣምላኽ ዲ ክነብር ዳግም ተወሊዱ ማለት እዩ ተፀዲቁ ማለት እዩ እንተ ንዘለኣለም ገሃነመ እሳት ወይ ቀላይ ሓዊ ዲ ክድርበ ምስ ሰይጣን ማለት እዩ ግናኸ መንፈስ ኩሉ ሳዕ ዘለኣለማዊ መንፈስ ኣምላኽ ዘለኣለማዊ መንፈስ መላእኽቲ መናፍስቲ እዮም ክልተ ዓይነት መላእኽቲ ኣለዉ ናይ ፀልማትን ናይ ብርሃንን ንዘለኣለም እዮም ዝነብሩ መንፈስ ሰብ ድማ መንፈስ ስለ ዝኾነ ዘለኣለምነት ኣብ ልቢ ሰብ ኣንበረ ኣብ ውሽጢ ሰብ ኣንበረ ብለና ዘለኣለምነት ስለዚ ዘለኣለማዊ ካልእ ብመንፈስ ንኣምላኽ ንመስለሉ ኣምላኽ ፆታ የብሉን መንፈስና ድማ ፆታ የብሉን ስለዚ ናይ ሰበይቲ መንፈስ የለን ናይ ሰብኣይ መንፈስ የለን እቲ ስጋና እዩ ተባዕታይን ኣንስታይን ዝኸውን ማለት እዩ ተረዲኩም ኣሎ ዶ ኣብቲ ነፍስና ድማ ኣብኡ እውን ቁሩብ ፍልልይ ኣለዎ ናይ ወዲ ተባዕታይ ነፍስን ናይ ጓል ኣንስተይቲ ነፍስን ኣብ መንፈስ መፂኻ ግና መንፈስ ሰብ ኣብ ነፍሲ ወከፍና ዘሎ መንፈስ ፆታ የብሉን ክብርና ኣምላኽ ይኹን ከምቲ ኣምላኽ ፆታ ዘይብሉ መንፈስና ድማ ፆታ የብሉን ኢየሱስ ክርስቶስ ጎይታ ስለዚ ንኣምላኽ ብመንፈስ ተገልግሎ እንተደኣ ኮንካ ብመንፈስካ ተገልግሎ እንተደኣ ኮንካ ናትካ ፆታ ኣይገድስን እዩ ሞር ሕጂ ፎከስ ዝግበር ዘሎ ስፔሻል ኣሰብኡት ብስጋ ስለዚ እይዎ ነተን ደቂ ኣንስትዮ እቲ ውሽጠን ዘሎ መንፈሳዊ ነገር እቲ ውሽጠን ዘሎ ዓቕሚ እቲ ውሽጠን ዘሎ ንሱ ኣይከስብዎን እዮም ኣይግለፀሎም ወይ ድማ ኣይረኽብዎን እዮም ወይ ድማ ኣይግለፀሎም ሕጂ እንታዩ ምክንያቱ
ኣምላኽ ብመንፈስ ዝግልገል ስለ ዝኾነ እቲ ኣብ ውሽጢ መንፈስ ዘሎ ናይ እግዚኣብሔር ክብሪ ንዕኡ ደኣ ክትሪኦ ኣለካ እምበረይ ነቲ ስጋ ጥራይ እቲ ስጋ ሲ ኣብዚ ምድሪ እዚ ክሳዕ ዘሎ ምክንያቱ መንፈስ ኣብዚ ምድሪ ግኡዛዊ ዓለም ክነብር ኣይክእልኒ ዳስ ዋይ እግዚኣብሔር ኮንቴይነር ሰሪሕሉ ድንኳን ሰሪሕሉ ክብሪ ንኣምላኽ ይኹን ናብ ካሊእ ምእንቲ ከይከይድ በዚሁ መንፈስና መንፈስ ኣምላኽ ድመሳሰል ክብሪ ንኣምላኽ ይኹን ሃሌሉያ ነዚኡ ከም መልክዕና ከም ምስልናን ሰብ ንግበር በለ ምስ በለሲ በቃ እቲ መንፈስና ልክዕ መልክዕ ኣምላኽን ምስሊ ኣምላኽን ክህልዎ ገይሩ ኢየሱስ ክርስቶስ ጎይታ እዩ እታ ካልእ ንሕጂ ንሪኣ ድማ ኦኬ ሶሪ እዚኣ ደጊመያ ኦኬ ክብሪ ንኣምላኽ ይኹን እዚኣ ከዓ ትሪእዋ ኣለኹም ዶ ጀስ ሓወይ ሶሪ ቁርብ ባምልስ በል ኮኔክሽን ተቋሪፅ ፀኒሑ ቪድዮ ስለ ዝተቐዲሑ እዩ ደሎ ካብኡ ክትሪእዮ ኺ እሺ መንፈስ ሰብ ሰለስተ ነገር ቆመ እዩ መንፈስ ሰብ ብሰለስተ ነገር ዝቆመ እዩ ተቐዳመይቲ ሕልና ኣምልኾ ምግላፅ ፀሓሲ ኦኬ ሰብ ናይ መንፈስ ሰብ ሕጂ ነፍሲ ስጋ ዝበሃል ግደፍዎ ሕጂ ካልእ መዓልቲ ክንርኢ ኢና እሺ ብዛዕባ መንፈስ ኢና ንዛረብ ዘለና ብዛዕባ መንፈስ ብኸመይ መንፈስና ምስ መንፈስ ኣምላኽ ወይ ምስ ኣምላኽ እንታይ እዩ ከም መልክዕን ከም ምስልን ዝብል ርኢና ፀኒሕና እታ መንፈስ ሰብካ ሕጂ ብሰለስተ ነገር ከም ዝቆመት ኣብዚኣ መለትልኩም ሕልና ተቐዳመይቲ ሕልና ተኻልአይቲ ኣምልኾ ተሳልሰይቲ ምግላፅ ክብሪ ንእግዚኣብሔር ይኹን ስለዚ ድኾነ ይኹን እዚ ክሽምድድዎ ዝግባኣኩም እዩ ነፍሲ ወከፍና ክንሽምድዶ ኣለና ምክንያቱ መንነትና ገፅካሲ ኣፀብዕካ ክንደይ ተይልካ ሓደ ሰብሲ እስከ ወደይ ክንደይ ወደይ እስከ ፅንሓስካ ቆፅሮ ሓደ ክልተ ሰብ ትብል ዲኻ ወይ እስኪ መዝገበይ እስከ ክግንፅሎ እሞ ኖትቡከይ ክርኢ ገለ ትብል ዲኻ ኣይትብል ዲኻ በቃ ባ ከለካ እንታይ ናይ ኢደይ ኣፃብዕ እዋ የማነይ 5 ብፀጋሚ 5 ኣለኒ ትብሎ ናይ እገራይ ኣፃብዕ ከምዚ እንዳበልካ ብዛዕባ መልክዕካ ብዛዕባ ርእስኻ ሲ ማዕሲኻ ተወሊድካ መን ይሽምካ ተተባሂልካ ክንደይ እዝኒ ኣለካ ተተባሂልካ 2 እዝኒ ኣለኒ ክንደይ ዓይኒ ኣለካ 2 ዓይኒ ኣለኒ በቃ ኢሚድየትሊ ከምዚኣ ካ ትምልሳ መንነትኩም እንታይ እዩ መንፈስኩም እንታይ ድሓዘ ክትበሃሉ ከለኹም ቀልጢፍኩም ክትምልሱ ኣለኩም ሕልና ኣምልኾ ምግላፅ እስኪ ኩላሃትኩም ማይ ከፊትኩም ሕልና ኣምልኾ ምግላፅ እስኪ በሉ ሕልና ኣምልኾ ምግላፅ እዚ መንፈስ ማለት መንፈስና መንፈስ ሰብ ይዛረብ ኣለኹ እሺ መንፈስ ሕጂ እዚ መንፈስ ሰብ እዩ ብዛዕባ መንፈስ ሰብ ኢና ንዛረብና ብዛዕባ መንፈስ ኣምላኽ ኣይኮነ ብዛዕባ መናፍስቲ ኣጋንንቲ ገለመለ ይኮነ ወላ ሓንቲ ብዛዕባ ናይ ሰብ መንፈስ ናትና መንፈስ ኢና ንዛረብ ዘለና ሕልና ኣለና ኣምልኾ ኣለና ምግላፅ ኣለና እዚ ወላ ኣማኒ ይኹን ኣማኒ ኣይኹን ናይ ሰብ መንፈስ በዚ ሰለስተ ነገር ዝቆመ እዩ በዚ ሰለስተ ነገር ዝቆመ እዩ ክብሪ ንኣምላኽ ይኹን በዚ ሰለስተ ነገር ዝቆመ እዩ ሃሌሉያ ሕልና ኣምልኾ ምግላፅ ሕልና ኣምልኾ ምግላፅ እታ ንሎም መዓልቲ ክንሪኣ ደልየ ዘለኹ ድማ ካብዚኣተን ካብዘን ሰለስተ ሓንቲ ኢና ሎም መዓልቲ ክንሪኣ ወይ ድማ ካብ ሕጂ ጀሚርና ንሪኣ ማለት እዩ ክብሪ ንኣምላኽ ሕልና እንታይ እዩ ሕልና ማለት ናይ ኣምላኽ ትራፊክ ላይት እዩ ናይ ኣምላኽ እንታይ እዩ ናይ ኣምላኽ ትራፊክ ላይት መብራህቲ ትራፊክ ላይት ምሻ ኣለኩም ቀይሕ መብራህቲ ኣሎ ቢጫ ኸ ኣሎ እዚ እንታይ ማለት ይመሲልኩም ሕልና ቀስ ብቀስ ውሽጢ እንዳኣተና ክንከይድ ኢና ሕልና በቃ ብትክክል ጌጋ ተኮይኑ ወይ ድማ ፍቃድ ኣምላኽ ተዘይኮይኑ ቀይሕ ሕብሪ ሃልካ
بقى بتزرق اي حيكون كزاربه كون دلو ግን ኣብ ውሽጥኻ ግና ኖ ዝብል በቃ ውሽጥኻ በቃ ከም ትራፊክ ላይት ልክ ሰማያዊ ወይ ቀጠልያ ቀጠልያ ትርኢ ከለኻ ሕለፍ ከም ምዃኑ ዝርዳእካ ከምኡ ድማ ሰማያዊ ክትርኢ ከለኻ ድማ ቀይሕ ክትርኢ ከለኻ ድማ ደው ትብል ልክ ከምኡ ማለት እዩ ስለዚ እታ ቀንዲ ክትሰዑላ ደልየ ዘለኹ ናይ ኣምላኽ ትብል ነገር ኣለ ናይ ሰብ ኣይኮነትን ናይ ኣምላኽ نعم زغلو أبصر جاتات كنكيد كلنا خنزور كلنا مكينا دي ولا بيقولنا جلسي ترافيك لايت هالو إيه مراتي بيج قالو قال كله يولع بعده ديزي حلي يولع يتأثر من يجرو تلنا من قصي يجرو نايتي لوكال أوتوريتي بس يجرو ويد ما توم دا ترافيك دبهالو استاتو من جرو بعد هاي كون كان تزورا يكون نجرو لك أيه كوتو لعب زجبا أيه تولع قتلها تولع عبد جباها قتلها تولع مالتي إزي ناي حلنا ترافيك لايت دما لك ناي እግዚአብሔር በእግዚአብሔር እዩ አው ተደኩኑ ስለዚህ ሆነ እግዚአብሔር ቀይሕ ኣብ ዝውላዓሉ እዋን ውሽጥና ሕልናና ባዕሉ እንታይ ገብረና ኣብ ውሽጥና ኮይኑ ቀይሕ መብራት ይበና ሕጂ እዚ ቀይሕ መብራት ክብለኩም ከለኹ በጃኹም ናይ ብሓቂ እዚ መብራት ንሪኦ ልጭ ገለመለኩም ጌርኩም ከይተብሎ እቲ ኣብነት እየ ዝህበኩም ዘለኹ ከምቲ ቀይሕ ትራፊክ ላይት ክውላዕ ከሎሲ كل المكاين بود حلفات صنحة تطو زبلا نو محلاف نو مالتي كيح مالت نو قتلا خون كلها يس بقى مالتي كيد حلاف تخكل قنعيو فقوديو مالتي اذا قلت تيدلو بيج اد بحال يقولوا زناي مدراوي ترافيك لايت بيج الله مطنقاتا وي تدالو ገለመለዝ አይነቱ ተረዲኩ ማለት ነው ቢጫ አለው ዳሎ ካል አብዝ ግን የለን ወይ ቀይሓ ወይ ቀጠልያ ዳሴት ክብርና አምላኽ ይሁን ኢየሱስ ክርስቶስ ጎይታ ስለዚ ሕልናና ኣብ ሕልናና ጎይታ ትራፊክ ላይት ኣቀሚጡሎ ትራፊክ ላይት ተጥሒስካ እንታይ ኣሎ መቕፃዕቲ ኣሎ ቅድሚ መቕፃዕቲ ድማ እንታይ ኣሎ ሓደጋውን ከጓንፍ ይኽእል እዩ ምክንያቱ ምስቶም ካልኦት ክትጋጮ ትኽእል ኢኻ ንምክንያት እዩ ቀይሕ ዝውላዕ ዘሎ ንምክንያት ቀጠልያ ዝውላዕ ዘሎ ምክንያት ኣለዎ ስለዚ ኣምላኽ ኮነ ኢሉ ኣብቲ ውሽጢ ሰብ ኣማኒ ይኹን ዘይኣማኒ እግዚኣብሔር ባዕሉ እወ ኣይፋል እንዳበለ እግዚኣብሔር ኣብ ውሽጢ ሰብ እንታይ ኣቐሚጡ ፈቃዱ ዝገልፀሉ ትራፊክ ላይት እግዚኣብሔር ኣቐሚጡ ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ اوكي قال حلنا فقاد املاح نفقاد املاح بقوه وي ايفال ينغرك اي لاي نايسب حلنا ولا ني اماني يكون ولا ناي زي اماني يكون قنعن زي قنعن يمسكرالك او قال እግዚአብሔር ከም ሲብል حلنا يمسكرلنا له مش يا حلنا يمسكري حلنا ينغري انتي تفقاد املاح انتي تفقاد املاح زي كونه ينغركاي ولا احزاب ولا املاك يلن زولو انتيشن ويدما نمنتاي انتيشن كا وشتها دي سمعها يولو املاك كو يلن يمكولو ግን ሓደ ነገር ግን በእምሮ ግን በፂሕሞ እሶም ንሕና በቃለ እግዚአብሔር በፂሕና የለና ንሶም ግን ክሕድዎ ዘይክብሉ ኣብ ውሽጦም ትኽክልን ቁኑዕን ዘይቁኑዕን ዝነግረካ ነገር ኣብ ውሽጥኻ ጋት ናትካ እንታይ ይብለካ ብሉኻ ጋት በቃ ቃል በቃሉስ ጋት ሲ ማዓንጣይ ምሽቶ ግን ውሽጥኻ ትጋት ናትካ ውሽጣዊ ሰብካ ሲ እንታይ ይብለካ ይብሉ what do you feel ካብሉኻ እቲ ኢንሳይድካ ኦኬ እዚስ ከምዝን ከምዝን ግን ውሽጥኻ ይብሉኻ እዚኦም እኮ ኣምላኽ የለን እኮ ይብሉ ሰብ መንፈሲ ነፍሲ ስጋ ገለመለ ዝበሃል ነገር እኮ ኣይርድኦም እኮ ሰብሰብ ይንዖ ግን ገለ ነገር ኣብ ውሽጢ ዘሎ ምዃኑ ግን በፂሖሞ በቃ ሃብቲ ተመክሮ ማለት እዩ ንፍቃድ ኣምላኽ ተኮይኑ እወ ዝብል ነገር ኣብ ውሽጢ ኣሎ ኣይፋል ዝብል ነገር ድማ ኣብ ውሽጢ ሰብ ኣሎ ቁኑዕን ዘይቁኑዕን ኣብ ውሽጢኻ ኮይኑ እዚ ነገር እዚ ይምስክረልካ ስለዚ ክርስቲያናት ኣሕዋተይ ኣብዚኣ ክትሰውዕልዋ ዘለኩም ብዙሕ ግዜ
اتي ناي حلنانا ملالي فقط أملاخ إغنور غيرنا فقدو نبيات تنبي دلينا فقط أملاخ دلينا كولينا نوي نزي كماني كم تزقب أي تتأكمنا لهم قال يوم علوان تقوم اليوم قال يوم علوان تقوم اليوم معناته بمعرة يتواهبنا ولا داقم ما يولدوا تداقم دي مولادهم مس أملاخ ديسكونيكت خوينا مدلو تمنفسهم أوشت أمقنا ستيل كتقوموا لي يخوليا نحنا داقم مستولدنا مس أملاخ دا تراخبنا منفس أملاخ كأوشتنا حديرو كله قال بزعبيرون كلنا نزل يحلنا أنا دمسي هو زبل أيفال زبل قنعن زي قنعن زمسكرلنا نعو توتالي إغنور كنغورو نايجي أبير فقاد أيكو ن سلازي حلنا السب حلنا السب نايجي أبير فقاد أتي بتغكر أفتا أوانتيا نايجي أبير فقاد انتايو أوشت أخا كوينو ريزنا هي بكاني بايزوي ريزنا هي بكاني هو فقاد أملاها مخانو وشت أخا فين كتقبرخ لها كابسر ناس تتمكرنا يفعل سلازخونه كمزي يسمعك كمزي يسمعك خمس وين ما كمزي يسمعك يقال ما لازبال كالكوليشن يلا كم دما ريزن دما يلا ريزن مالت نعاونت امرنا نو كنبل كلنا نو مبالي مخنيات يفات الله نو كبل تخوينا امرنا مالت هيك هو كبل تخوينا دما نو كبل تخوينا هو كبل تخوينا مخنيات سلازلوي نو زبل هو زبل حلنا أنا قن ريزنا هي بكاني قبرايت قبريا تأزز هاي تأززني هو عيفال وش تخا خينو بك بتزرد أكا قانقا غيرو يزارة بكا مالتي كورن إكزابير خل سلازي حلنا سب تقداميت انتاينا لنا يانيرنا تقداميتي نا إكزابير ترافيك لايتي لنا يا إذا خاليتي لما انتايلنا أو وشتنا خوينو اتي نا إكزابير فقط انتاي مخانو ينقرنا أكن قحدو ينخلينا كابتي زقار مكم عاب رومي معراف كلتا اتو وانجيل ديك سمعو وانجيل بمنتهي كفردو بحلن يوم ينكفردو مش لا واي بحلن يوم إكزابير فردا واي إكزابير كو فتسم صادقي مش ولنا فتسم صادق أفتو فردو عايزانفني قناخه اتحلنهم نجزا رسو يس نو اندابله إغنور بمقبارهم إكزابير بو مسألة بتحلنا وش تسال زقمتهم مسألة ولا وانجيل سميعهم ديفولتو نساتهم ولا كفردو تخوينهم بتي أوشتهم إكزابير زقمتو ترافيك لايت ويدما اتي هو عيفال بزبل فعاد إكزابير انتاي مخانو زنقر قنعن زي قنعن زرقي نعو إغنور بمقبارهم انت لا تعزيزهم مو عصبي وي هيوت رخبو وي دما يقصعو مالتي هجي معرخ ندزي وانكي دلي سميخا معرخ ندزي وي حق دي ملكتكا تخينو وي اب حق دي يقولو تخونكا معرخ ندزي انت من السماء كأتوكا انت جهنم ساعة كأتوكا اب حد يخأتوكا زقل او وش تخا اكزيابير حلنا زبها النقر اقميت الله نحنا اوريدي وانجيل سمعنا بود بيسوس كريستوس اميننا داقم توليدنا هنا بتبحلنا نايكونان أفتنا يزال عالم هيوت كن أتون كينا أتون جالس النجاري يزبل لكم دلهم معركة دي powerful مخانو اتحلنا سب معركة دي وساننا كم زلوا إنا نرد لنا كبرنا أملاك يخون آمين يس حلنا سب سنفعات أملاك أو ويك عايفالينوس أوشتنا ززارة بيلنا بحاتيروس كابز حجي تعصنا يونات بتاتسي حليناس كمزي نايسب منفس دمسي سب منفس يوكا حاتيرو دمس نايسب نايكزيابير ايكونا منفس سب منفس على ويتها كنبال سنحنا خنمار سنحنا اتعوشت نازلو منفس كملك أملاخ استفترة كمثل أملاخ استفترة ناتو دمسي مالت أماني يخون أماني زي يخون كل سب حلينا له كل سب تاسواي قاليهم ايتي استقوينو انتا يبلو أنا حقق على ويكا أمنت كالعيد اللي نيبلو حلينا على الناس صبو قبرخ قبري حلينا يزبلني اندا سمعخو كقبري بقى فينيش زبلو علو كل يوم يس حجي حلينا مالت دمت سبي اتخال دما
كم يجرنا خنتقصون نخل كمز كومباس نبتغكل ترافيك لايت كل سنة حمش بت هذا ويكا كمز كومباس كمزي جايدز قبركا نبتغكل لنا دايركشن نابي كتكيد كمز قبعكا دايركت زقبركا مالتي بتحلينا أحسن مالتي لازم تحلينا أنا مالسي بزتصاري متان effective نابراك نبرسي يحجزنا Exactly, that's the right word. Yes. Yeah. effective أمنات effective نابرا كنبر يحجزنا عم أصحاب قدس I don't know سيه جبر كيد ولا بعد هارب أولوس دقاقيموم كزاربو خلو بنتصح لينا أبقد ما أملاقن أبقد مسبن حلينا أين قفناني هارب أولوس أب بيت فردي judgment أب قبر حوارات معرف أسران سلسل كعطو قلوس حلينا أين قفننا أبقد ما أملاقنا أبقد مسبن سي بنتصح حلينا يتمر علي سيو حجتي having a clear conscious نتصح حلينا it's very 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 important in life as a Christian بقى دي حيني كمزلو إلنا نخيدو نقر ترايزي كونا نتصح حلينا كهلونا كنقادل make sure كنقبر علينا السنو بعلون حدا work out زرليو نقر كبرنا آمين. وهيد كبرنا إيش كبرنا عملها هون تأصل سيتي تأصل سيتي دما حلنا مالتيو بجيجا تقبر كلها حلناها يقوي يوقسكا قنع نقر تقبر كلها دما يحبوسن يتبابعك زي السعلوة عجزي بزح جزي نحن نتاي دمسلنا كم زي منفس قدوس عوشتنا خوينو بقى عاد الزاربنا قال جبلنا قال يدمسلنا مش في أي منفس قدوس رسول دخل على ترى اللون دي السي كنا نخحدود لنا أي منفس قدوس نقر قال له أبوتوي أيتم كفنا يوم قد أتي نورمال حلنا زبهات أتي بقدام كفتر كله كملك عن كمسلن سبز تبترا منفسنا أتي منفس حلنا له السو جيجا سو كجبر كله حتيات بلوه دخان يكون جيجا ولا دخان جيجا كجبر كله يجوي تحل ناس يجوي أفتوش توين كوين تخون يوكسكا يوسكا حلنا يكسسني سيدان يخسس حلنا يوكس منفس قدس يرتع أمره يذكر زين حزونهم حلنا أنا يوقسناي بقى يوسكاي بقنع نجار دما قنع نجار تكبر كل خادمة يحبوس تحلنا أوش تخوين يحبوسن يتبابع كانك السؤالك أوش تخوين داو قصة طلع دبلك هفتوش تخوين تراي كونه من سأل قنع نجار تكبر كل خادمة توش تخا به دولو سمعت قلبه دس شولو لك انت دا استوعلنا له تلماميدنا يو ignore تزيجيرنا يو ها the best friend تحلنا أنا كم تاجركم سووا مسيلكم نقول تسيهم مستيات قصكم رأيوه ولا قتل رأيوه ولا مشيت رأيوه خان مستيات عبر ماري دول مستيات شالو تملو مستيات كتريوه لهم أكلاتكم سي انتهي زي نقركم تمستيات انتهي نقركم تزريو وعاول خصم معها تزريو نقر بقى إتا ذل حياة خمس ذل تا يريكا تتصبق النتكا تصبق مخانكا يريكا تي قعقلت أمكا يريكا كم ذل خيو حلنا دما لك كم إيو با عطات مالك نقاش حتى هوا جزيئات النسي تصبق جيرت أي كري أي بلن حابش أي كونان أي سكفني ويجمعت وعوعي بلكاني كفو انده قبره كلا عداون كقبره قال يلو دما ولا نتصبقا كفو غيرو ايري اكاني اتا زلا كم زلاتا قلعت الليكا قلع نفات الليكا نفات اتي ميكاب كا صبوت خوينو صبو شاورها صبوت اللي صبو شحمها صبوت اللي صبو حماقت اللي دما حماق ابزيس قرب بزي حتى الله بزي عشان خزيا بزي ها غودي لالا بزي ها خمس خوين الله اتي ها ايلو تازلات
حلنا دم لك كم إيه قرن حلنا زيادة توصل تتجاجه لها يوقسك عن كل يري كاترا يكون يوقسك تملس تجاجه لها زيادة تقص لها نو واي كمز تجبر هوش تخوين تقنع تجبر كلها دم يحجوس يتبعك مالتي كبرنا عم لخيرون يسوع كريستوس ويتاي آمين كبرنا عم لخيرون يا اوكي حلنا بزي ما ازاز يدنزز يعزم يلمس جست وعلو تحلنا انت يقبر قليلنا مش كنا نصير احنا بواحد حدا سلسة قال عينات كنا نصير احنا وي سلسة 4 عينات امو اذا حلنا ناسي بقيرو ها كعينتنا اكوين كم كبالنا انا حسي قال لنا تطاتون مزرزرنا قال كم تزقبو ها تتغكل ترافيك لايت قيح زول كل علنا تخوين قتليا كل علنا تخوين ها قنعن زي قنعن كنقبر كلنا زقوهن دحقوسن وصلنا كون تخوينو اتفاعل عملاق بتخكل عينايو عوشتنا خوينو كنقرنا ويدما تي ايفال اتي او كم تزقب وقصرح تخوينو سي ها نخي سرح زقور نقر قالو انتاي مزخوني مخنياتو بزي مزازكا نتي حلناخا ها اي حريقا خلو دو دي موالكا قطعلا حريقا خلو زي مخاتكا نسو يدنززو يعزمو يلمس لك بدحري ولا ولعوا اي ولعوا كل حدينا زي حجي بطعمي ابزا درجه زي اخي ببصح كنفرح كلادنا هذا سبب درجه زي انت بصحو كريستيان يكون زي كريستيان يكون نسيت سلازي بزي مئزاز سب نحلنو بزي مئزازو اذا زي مئزاز تبل حسب نقل املاق بزي مئزاز يكون زبل دلهم بدمس املاق بدي مئزاز يكون زبل دلهم نتي حلنا እቲ ውሽጥካ ዘሎ ሕልና እግዚአብሔር ዝፈጠሮ ኣብ መንፈስካ ዘሎ ነቲ ናይ እግዚአብሔር ፍቃድ መለለይ እግዚአብሔር ሂብካ ደሎ ወኪል ናይ እግዚአብሔር ማለት እዩ ኣብ ውሽጥካ ንዑ ብዘይ ምእዛዝካ ብዘይ ምስማዕካ ሕልናካ ይለምፅ ሕልናካ ይዕዘብ ሕልናካ ይድንዝዝ ሓደ ሰብ እንተዳ ደንዚዙ ወላ ኣብቲ ድደንዘዘ ቦታ እንተዳ ሃሪምካዮ ኣይስምዑን በቃ ደንዚዙ ይደሎ በቃ ደንዚዙ ይደሎ እንታይ ክኸውን ኣሎ ከመይ ክኸውን ኣሎ በቃ ደንዚዙ ይደሎ እግዚአብሔር ካብ ድንዛዘና ይሕልና እግዚአብሔር ይውፃና አሜን እቲ ደኻፈ ደረጃ መንፈሳውነት ወይ ስብእና አይናዩ ሰብ ሕልኑ እንተዳ ደንዚዙ እንተዳ ተዓዚሙ እንተዳ ለሚፁ ሰብ ኣብዚ ደረጃ ተበፂሑ ዳሲት እግዚአብሔር ጥራይ ክረድኦ ዘለዎ እግዚአብሔር ጥራይ ክረድኦ ዘለዎ ኣብዛ ደረጃ እዚኣ ከይንበፅሕ ክንፈራሕ ክንክእል ኣለና سوري جستا سالسيتس يلمس دي ولا يلمس يلمس ماشي. በቃ ለማፅ ክኸውን ብጣዕሚ ድንብርፅ ኣይብሎን ነገራት በቃ ድንብርፅ ኣይብሎን ሕልኑ ለሚፁ ክበሃል ከሎ ሰብ ዋ በቃ ሰብ እዚ ኣብ ሓደገኛ ደረጃ በፂሕሎ ማለት እዩ ሕልኑ ደንዚዙ ሕልኑ መይቱ ሕልኑ ዓሪቡ ሕልኑ ከምዚ ኮይኑ በቃ እቲ ሕልናሲ ኣውቶ ፋንክሽን ወይ ፓራላይዝ ክኸውን ኣሎ ማለት እዩ በቃ እታ ትክክል ቃል ፓራላይዝ ትብል ዋላ ተጠቀሙላ ምክንያቱ ሂወት ኣለዎ ዶ ሂወት ኣለዎ ኣይመተን ኣይተቐብረን ኣሎ እኮ ግን ኣውቶ ፋንክሽን ኮይኑሎ ካብ ስራሕ ወፃኢ ኮይኑሎ በቃ ስለዚ ብሕልና ክርከብ ዝግብኦ እግዚአብሔር ክፈጥሮ ከሎ ንወዲ ሰብ ንኣማኒ ይኹን ንዘይ ኣማኒ ክፈጥሮ ከሎ ብምክንያት እዩ ሓንቲ ክፋል ናይ መንፈስና ንሕልና ገይርዋ ሓንቲ ክፋል ናይ መንፈስና ንሕልና ዝገበራ ምክንያት ዓበ ምክንያት ኣሎ
ስለዚህ እዛ ሕልና እዚኣ እንተዳ ኩሉ ሰ ኢግኖር ንገብራ ተኾይና ኢግኖር ንገብራ ተኾይና እንታይ ትኸውን ንኣብነት ሓደ ሰብሲ ሓደ ሰብ ትፅውዕዎ ሰሚዕኩም ኣሎ ከምዘይ ሰማዓኩም ይኸውን ካልኣይ ሰዓት ትፅውዕዎ ሰሚዕኩም ኣሎ ግን ከምዘይ ሰማዓኩም ይኸውን ድሕሪኡ እንታይ ከም ትኾኑ ደጋጊምኩም እንዳፀዋዕኩሞ ኢግኖር ከም ዝገብረኩም ዘሎ ሽዑ ርዳእኩም ኢግኖር ማለት ፀማም እዝኒ ምሃብ ማለት እዩ ፀማም እዝኒ ምሃብ እንዳሰማዕካ ምድቃስ ማለት እዩ ሕጂ ከምኡ ከም ዝገብረኩም ዘሎ እንተዳ ፈሊጥኩም እንታይ ኢኹም ትኾኑ ሽዑ እቲ ምፅዋዕ ነቲ ሰብ እቲ ጠጠው ተብልዎ ምክንያቱ ትርጉም የብሉ ዋላ ፀዊዕካ በቃ ለሓንቲ ሰብ እዚስ ኮነ እዩ በቃ ይሰምዕና ኣሎ ንኸይሰምዕ ወሲኒ ስለዝኾነ ጠጠው ተብሎ ድሕሪኡ እሱውን ክፅዋዕ ይደለየን ዳሴት ምናልባት ትፀድፍ ኣለካ በዚኣ ትኸድካ ጌጋ ክትፀድፍ ኢኻ ክትመውጥ ኢኻ ድብል መልእኽቲ እኮ ክትነግሮ ኢልካ እኮ ኢኻ ስኻ ትፅውዖ ዘለካ ንሱ ግን ኢግኖር ክገብር መሪፁ ኣሎ ስለዝኾነ ንስኻ በቃ ክሳዕ መወዳእታ ዋላ ሓንገረር ኢልካ ድምፅኻ ልሕትት ኣታ በጅኻ ትብሎ እታ በጅኻ ክንደይ በቃ እታ ከምዝሎ እታ ከምትሎ ትብሎ በቃ እሱ ግን ኣይሰማዕካን ድሕሪኡ እንታይ ደጓንፎ ማለት እዩ እታ ዝፈራሕካሉ እታ ኖ ዝበልካዮ እታ ክተድሕኖ ዝደለካ እሳ ትሰርፎሞ ግዳይ ናይ ዘይምስምዑ ይኸውን ማለት እዩ ክብሪ ንኣምላኽ ይኹን ኢየሱስ ክርስቶስ ጎይታ እዩ እንተና ንቕልጥፍ ሃሊና ኮይና ንገብርና ብተኻለና መጠን ብቐዳማይ ቀልጢፍና ስለ ዝነበርና ቀስ ኢና ንብል ዘለና ኦኬ እሞ ሕልና ናሲ ይድንዝዝ እዩ ምሽልና እሞ ብኸመይ ኸይነቅሕ ብኸመይ ይነቅሕ ቀዳመይቲ ተቐዳመይቲ እንዲ ተቐንድኻ ብምእዛዝ እያ ተቐዳመይትን ተቐንድን ሕጂ ንምንታይ ቀንዲ ዝብለኩም ዘለኹም መሲልኩም ንምንታይ ንኣብነት እተን ኣብ ታሕቲ ዘለዋ ኩለን ተዳሪኹሞ በቓል ኣምላኽ ብምስሓ ብልሳን ብምፅላይ ብቅድስናን ብፅድቅን ምንባር ብፍርሃት ኣምላኽ ምንባር እዘን ኩለን እዚአን ንኣመንቲ እየን ዝምልከታ እታ ምእዛዝ ትብል ግን ንዘይ ኣመንትን ኮላ ትምልከት ስለዚ ዋላ ዘይ ኣማኒ ኮይኑ ንሕልኑ ኩሉ ሰዓት ዝእዘዝ እንተደኣ ኮይኑ እቲ ሕልኑ ንቑሕ ይድኸውን ዋላ ዳግማ ይወለድ ኣማኒ እንተደኣ ኮንካ ከዓ እሞ ብቃል እግዚኣብሔር ቀፃሊ ትሓፅቦ ቀፃሊ እንታይ እዩ ዝብል ቃል ኣምላኽሲ ካብ ኣብ ዕብራውያን ቃል ኣምላኽ ካብ ክንደ ዝኣፉ ሰይፊ ዝበልሕ እዩ ንብዘሎ መንፈስን ነፍስን መፈላለዩ ኣካላትን ክሳዕ ዝፈሊ ኣብ ምሕላን ሓሳብ ልቢ ኣትዩ ክሳዕ ዝፈርድ ይብለና ኣብቲ ውሽጢ ሕልና ከዋላ ኣትዩ እቲ ክቆራረፅ ዘለዎ እቲ ፀሓያይ ገለ ኩሉ ይኣላልዮሞ ይቆራሪፁ ኩሉ በቃ ቦስቶ የእትዎ ማለት እዩ ኣይናይ እቲ ካብ ክልተ ዝኣፉ ሰይፊ ዝበልሕ ቃል እግዚኣብሔር የንቅሖ ማለት እዩ ነስሓ ብሓጢኣትካ ይድንዝዝ እዩ ምክንያቱ ደጋጊምካ ብዘይ ምእዛዝካ ሓጢኣት ትገብር ከለካ ኖ እንዳበለካ እስኻ ስእካ ትገብር ትኾንካ ይድንዝዝ እዩ ግናኸ ክትንሳሕ ከለካ ግና ሓጢኣትካ ብደም ኢየሱስ ክርስቶስ ክትሕፀብ ከለካ ግና ካብ ሞት ሕልና የንፅሐና ምሽለና ደም ኢየሱስ ክርስቶስ ካብቲ ሞት እንዳመተ እንዳደንዘዘ እንዳበልእ ዝኸይድ ዘሎ ነቲ ሕልናኻ የንቅሖ በቃ መን እቲ ሓቀኛ ነስሓ ማለት እዩ ብልሳን ምፅላይ ካ ኢናኻ ብልሳን ምፅላይ ቀፃሊ ሕጂ ብዚ ናይ ወጋሕታ ስፔሻል ብልሳን ንፀሊ መበል ኢና ምክንያት ንምንታይ መሲልኩም እቲ ብልሳን ዝፅልሲ ንርእሱ ይሃንፅ ምሽ ብለና ንርእሱ ይሃንፅ ማለት ኮ ነዚ ሓምሓም ርእሱ ይሃንፅ ማለት ኣይኮነን ርእሱ ይሃንፅ ክብለካ ከሎ መንፈስ እዩ ሰብ መንፈስ እዩ ምሽልና መንፈስ ኣለዎ ምሽ እቲ መንፈስ እሱ ኣክቲቭ ይኸውን እሱ ይነቅሕ ሕጂ ኣብቲ ሓደ ክፋል ናይ መንፈስና ሕልና እዩ ምሽ ሕልና ኣምልኾ ምግላፅ ምሽልና ኣለና እቲ ሕልናና እውን እንታይ ይኸውን ይነቅሕ ወይ ድማ ይህነፅ ይበርትዕ ሞር ሰንሲቲቭ ይኸውን معس مور بلسان كلای ክንፅሊ ከሎና ብፅድቅን ብቅድስና ክንመላለስ ከሎና
بفرحات እግዚአብሔር كننبر كنمرالس كلنا ازي نحلنا كم مدنزاز كم ملمات كم تخص مبال كم معزام انتي قبرو يدحنو ينقحو سلازخونا نقح دخونا حلنا يهلونا ألرت دخونا حلنا هلونا نابنت قالي ترافيك لايت تاريخهم مو ليتي تدعس زورو تخونكم مشات مدانا علمت هابز بل بوتاتات كتكدو خلهم درايف نلاقوركم خلهم انت ترافيك لايت افت خبابي علمت بل تخوين وتقيح كابرحو خاطريو تقطيلاون كابرحو خاطريو بك ما حيلو رايكا مخنياتو صبوق يسرح دلو قالي ترافيك لايت كا اولا بتقو بصيحاون بتفلالي نجرات او رشيح سلازخونه تمستياتو ها كم تزدل اي رايك هذا اجي استوعلو حلنا انا دما ما حيلو واقع تقيح ولا خلو كل انتناخا بك كم ان شاء الله نعم نسي بيلدينج على فاير بس أوتها لأنه أبيض في بيتها بلسه اوكي او هذا بيلدينج فايل ارام درا اليو ناي حاوي الارم حاو تتولع تكتكوينو ارام قاليو بتعم برتعي واو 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 يلبك ازنا خيدا تسمك بك ولا دقيس كاس اني اخا حلنا انا قال لك هم خون خلالو ግን ከምኡ ንክኸውን ግን ክንእዘዞ ክንክል ኣለና በቃል እግዚአብሔር ቀጻለ ክንሓስቦ ከነንቅሖ ክንክል ኣለና በቃል እግዚአብሔር እንዳገበርና በቃል እግዚአብሔር ከተንብቦ ከተስተንትኖ ከለካ እቲ ቃል ነቲ ሕልናኻ ينقح وا انت قال እግዚአብሔር بخمزي ዝብል هو ከምዚ ዝብል هو ከምዚ ዝብል እንዳበለት ሕልናኻ ደስ እንዳበለ ሰብ በቃል ኣምላኽ እምበር ብንጌራ ጥራይ ይነብርኒ ይኽብለና ከለኮ እቲ ኣምላኽ ነቲ ሕልናኻ ይቕልቦ መንፈስና እኮ ቃል እግዚአብሔር ዘድልዮ ስጋና አይኮነን ሰብ እንጌራ ነቲ ስጋና እቲ ሕልናና ግን እቲ መንፈስና ግን ቀለቡ ቃል እግዚአብሔር ይነቀ ትንስሐ ከለኻ ብሓጢአት ጃንክ ደኾነ ሓጢአታት ኣኡ ደፋፊኑ ኣኡ በቃ ሰቂጡ ሒዝዎ ዝነበረ እቲ ደም ኢየሱስ ክርስቶስ ክንስሐ ከለኻ ሕፅብ በብሎ ይዓልዮ ብልሳን ክትፅሊ ከለኻ ክብርን እግዚአብሔር ይኹን እቲ ሓውደሎ መንፈስ ቅዱስ ኣኡ የቃፃፀል بقدسنا بصدقم فرحان أملاخ نبرك الله يسوع كريستوس قويتاي آمين كبرنا أملاخ يكون يسوع كريستوس قويتاي يس سيارينا ياينا منفس حلنا سب دما بمئزاز ينقح يسحال سورن قطن لبي يخون ناي سغا لبي دما يخون تحلنا انت يخون بمئزازك بقى ينقح يسحال عنتو يدنا يسلاز دبرنا بزح حبز غزاي كوسدني كبرنا عملا يخون أنا مو داتا دما زيا ربحا نقح حلنا مونا انتايو ربحا لو اوكي نحلنا نخنق حلو كنزز يولو تقمتات قالوا كله مشرينا حجي تربحو اخا اذا كله انت مسنق احنايو بلسان بمصلاي بمنسحديو بمئزاز ديو بقدسنا بصدق بممللاس ديو بفرحات እግዚአብሔር بممللاس እንዳነበርና خلناسي انتاي موت ربحا انت رايلنا تقداميتي فقاد قويتا تلالي بك قلطيفكا تلاليو معناتو حدا خافتني حلنا ነገር انتايو فقاد املاح مللاي تخاليتي خا انتايو كاب حطيات تهدم مناتو قلطيفو اوشتخا خوينو نو يدب لك كي غبركا يخلخا خوي غنا بلك كبل كلوتي ناي حطيات ነገር ገለ ውሽتخا نو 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 زياسي ايتواصينا يدب لك توشتخا خوينو بك ترافيك لايت ناي እግዚአብሔር ግሪን ተኮይንካ و زيات بقتي زيات صدقيا زياسي املاح فتواي ውሽتخا بعلو كوميونيكيت غبركا تربحاتاتو راي مو معرف عندي እግዚአብሔር بينا يقدفنا كاسال سيد كافر دي تدحن نامنتا ابرومي معراف كلتاسي بحلنهم يفردهم يمشي له
ስለዚህ ንሕና እውን ኣብቲ ጎይታ ምጽኣት ክመጽእ ከሎ ሕልናና እንዳሰማዕና ነቲ ኖ ተይልና ነቲ የስ ተይልና ካብቲ ፍርዲ ንድሕን ምክንያቱ ሕልናና ኦልሬዲ ሓጊዝና ኣሎ ገሊኡ እንታይ ኣሎ መሲልኩም ኣብ መጽሓፍ ቅዱስ ጥቕሲ ደይ ትረኽበሉ ነገራት ኣሎ ጥቕሲ ደይ ትረኽበሉ እዚ ፍቓድ ኣምላኽ ድዩ ፍቓድ ኣምላኽ ኣይኮነን ገለሲ ጥቕሲ ኣይትረኽበሉን ኢኻ ሕልናኻ ግን ኣብ ውሽጥኻ ግና ኖ ዝብለካ ነገራት ኣሎ የስ ዝብለካ ነገራት ኣሎ ካብ ውዲት ጸላኢ መበራብዒቲ ኣብ ውዲት ጸላኢ ኣይትወድቕን ምክንያቱ ሕልናኻ ኦልሬዲ መንፈስ ኣምላኽ ስለ ዘለዎም ኮላይ ውዲታት ናይ ጸላኢ ሳምታይምስ ኣእምሮና በቃ ቁኑዕ ኮይኑ ክስማዓና ክእል ግን ገለ ውዲት ግን ክህልዎ ክእል ተንኮል ገለ ክህልዎ ክእል ሕልናኻ ግን ከም መልክዕን ከም ምስሊ ኣምላኽ ዘፈጥረ እንድዩ ውሽጥኻ ኮይኑ ናይ እግዚኣብሔር ትራፊክ ላይት እንድዩ ኖ ዝብል ነገር ኣብቲ ውሽጥኻ መፀካ ኣእምሮኻ ይደልዮ ክህልዎ ክእል እዩ ውሽጥኻ ግን ትክክል ነገር ፈልጥ ስለ ዝኾነ እቲ ምክንያት ኣይነግረካኒ ኢለኩም እየ ሪዝን ኣይሂበካኒ የስ ተኮይኑ ድማ ዋላ ኣእምሮኻ ይፍራሕ ዋላ ገለ መለ ገለ እቲ ውሽጥኻ ግና የስ ዝብል ፊሊንግ እንተዳ ሃሊካ ግና ካብ ሕልናኻ ድመፀ ከተለልይዎ ግን ኣለኩም ካበይ ድመፅእ ዘሎ ካብ ሕልናኻ ድመፀ ተኮይኑ ግና ትክክል እዩ ማለት እዩ ስለዚ ኣብቲ ውዲት ናይ ጸላኢ ኣብቲ ናቱ ሽርሒ ኣይትወደቕን ኢኻ ተሓምሸይቲ ናይ ጽድቅን ቅድስና ናብራ ትነብር ምክንያቱ እቲ ሕልናኻ ሓጢኣት ንክትገብር ኣየፍቅደልካን ኖ ላይሰንስ እምበሺ ፃረረካ ኣብቲ ውሽጥኻ ኮይኑ ስለዚ ብጽድቂ بقدسنا ناخذ نبر يحجزك عفتوش تخاخوين وك هذا الشيء مش كل سبب سلام تنبر تخكل نقرا ما يتخون مالتي بخالي زروا دخلنا متى مش كل سبب سلام ننبر مش لنا تتخيلوا مالتي تتخيلوا مخنياتو تحلناها مش كل سبب سلام كان برزقيل تحلناها تلميذ غنا نقرا ما خاطخون بك انا صلي يقبلني خبك بتري يقبلني بك انتي قال ملي خاطو لك مش عارف فين خاطر لك اصلا كان قرها طرق خاطر بلو زرواتك فين بقى مزاب قرها نولع خاطر لك اشابعيتي وقصا زي ولو هيوت نبر وقصا زي ولو هيوت نبر وقصا مالت حلنا خاص እንዳ ወቀሰካ ኢግኖር ተገርካ ስኡሊ ድወቅሰካ ግና ኩል ሰዓት እዘዘት ኮንካ ግን እሱን ይዕርፍ ኣይወቅሰካን እዩ دوقس ነገር ስተልዩ ኮይዶ ወቅሰካ ዳ ኣምበረይ ናይ መውቃስ ልምዲ ወይ ደስ ስለ ዝብሎ ንወቅሰካ ኣይኮነን ስለዚ ወቀሳ ዘይብሉ ውሽጥኻሲ በቃ ወቀሳ ዘይብሉ ደስ በጥልካ ትድቅስ በቃ ውሽጥኻሲ ዕርፍ ሳምታይምስ በቃ ውሽጥኩም ሕርኽርኽ እናበለኩም ትድቅሱሉ ግዜ ኣሎ ዶ ወይ ድማ ምስ ሰባት ገለ ወይ ገለገለሲ ሕርኽርኽ እንታይ ምዃና ፈትሽዋኹም ህድእበሉ ኣብ መደቀሲኹም ኮንኩም ፀጥ በሉ ኢሉ ዳዊት ሶቅ በሉ በቃ ሶቅ ኢልካ ነቲ ውሽጥኻ ተሕርኽርኽ ድምፂ ናይ ሕልናኻ ክትከውን ትኽእል እያ ኣፅር እያ ንስ ሓዲደ ድልያ ምእዛዚ ዘድልያ ሶርት ኣውት ክትገብራ ዘለካ ነገር ድያ ዘላ እታ ከተድሕነካ ክጠቕመካ ንጥቕምኻ እግዚኣብሔር ኣብ ኣቐሚጥዋ ታሻምለይቲ ምስ ርእስኻ ሰላም ትነብር ምክንያቱ ሕልናኻ እንዳሰማዕኻ ስለ ትነብር ክብሪ ንኣምላኽ ይኹን ኢየሱስ ክርስቶስ ጎይታይ ክብሪ ንኣምላኽ ይኹን ስለዚ ሕዋተይ ሕልና ሰብ ማዕረ ክንደይ ኢምፖርታንት ምዃኑ ሕፀሩ ብዝበለ ንሎም መዓልቲ ከምዚ ዝረኣናዮ እዩ ሕጂ ኢግኖር ክንገብሮ የብልና ሓደ ንብረት ኣብ ገዛኹም ኣሎ ብጣዕሚ ኣገዳሲ ክቡር ዝኾነ ንብረት እዩ ኣብ ገዛኹም ከም ዘሎ ግን ኣይትፈልጡ እንትኾኑ ገሊኹም ድማ ትፈልጡ ትኾኑ ግና ኣጠቃቅምኡ ግን ኣይትፈልጥዎ እንትኾኑ ገሊኹም ድማ ትፈልጡ ኢኹም ኣጠቃቅምኡ እውን ትፈልጥዎ ኢኹም ግና ኣይጥቀምሉን ኢኹም ስለዚ ንስኻትኩም ማዕረቲ እቲ ንብረት ዘይብሉ ሰብ ማዕር ኢኹም ክሳብ ዘይተጠቀምኩምሉ ከምቲ ዝግባእ ገሊኹም ካ ሳምታይምስ ትጥቀምሉ ሳምታይምስ በቃ ናይ ዴታትና ምሻሎ ኣብ ክሬዲንግ ሳደቕመጥ ኣጋሻ ክመፅእ ከሎ ድሕሪ ክንደይ ድወፅእ ንብረት ኣሎ ሳምታይምስ በቃ ኖ መዓልታዊ ኤቭሪ ሰከንድ ሕልናና ባይዘወይ 24 ሰዓት 7 መዓልቲ ብሰሙን በቃ ኣክቲቭ ክብሪ ንኣምላኽ ይኹን ሰኒ ራፓፕ ክትገብረልና ብዛዕባ እዚ ሕልና ዝብል
ክብረና ኣምላኽ ይኹን ኢየሱስ ክርስቶስ ጎይታ እዩ። ኣሜን ክብርና ኣምላኽ ይኹን። እቲ ቀንዲ በቃ ክንሕዞ ዘለና ሕሊናሲ ከምቲ ክበሃለና ዝፀንሐ ኣጠቃለል ኣቢልና ድምፂ ናይቲ መንፈስና እዩ። ናይ መንፈስ ሰብ ድምፂ በቃ ውሽጥኻ ኮይኑሲ የድሂ ይዛረብ ይነግር ዳይሬክት ይገብር ነቲ ጌጋን ዘይጌጋን ቅኑዕን ዘይቅኑዕን የርኢ። ክብርና ኣምላኽ ሕሊናስ ማይንድ ማለት ኣይኮነን። ማይንድን ሕሊናን ዝተፈላለዩ ኣእምሮን ሕሊናን ዝተፈላለዩ ነገር እዩ። ክብርን እግዚኣብሔር ይኹን። ንኣብነት ኣብ ቲቶስ ምዕራፍ 1 ቁፅሪ 15 ተሪእና ቲቶስ ምዕራፍ 1 ቁፅሪ 15 ነቶም ንጹሃት ብዘሎ ኩሉ ንጹህ እዩ፣ ነቶም ርኩሳትን ዘይኣምኑን ግና እቲ ኣእምሮኦምን ሕሊናኦምን ርኩስ እዩ። ርኢኹም? ኣእምሮኦምን እንታይ ሕሊናኦምን እምበር ካቶ ንጹህ የብሎምን። ሕጂ እዚ ሕሊና ሰብን ኣእምሮ ሰብን ገገልዩ ሰብ ይሓዋውሶ እንድዩ? ኖ ኢትስ ኖት። ኣእምሮ ብርድኢት በቲ ዝሪኦ ዝሰምዖን ዝፈልጦን እዩ ነገራት ዝውስን ወይ ክሓዝን ይኹን ወይ ዳይሬክት ገብረካ ይኹን። ሕሊና ግና ኣብ ውሽጥኻ ኮይኑ ነቲ ራይትን ዘይራይትን ዳይሬክት ዝገብረካ ወይ ከዓ ዝመርሓካ ኣምላኻዊ ዝኾነ ዲቫይስ እዩ። በቃ ኣምላኻዊ ዝኾነ ዲቫይስ በቃ እቲ ድምፂ ናይ መንፈስካ ማለት እዩ። ክብርና ኣምላኽ ይኹን። ሕሊና ኢዝ ቨሪ ኢምፖርታንት። ንምንታይ እምነት ጥራይ ዘይኮነ እምነትን ሕሊናን ቱጌዘር እዩ ዝኸዳ። እምነትን ሕሊና ቱጌዘር እዩ ዝኸዳ። ቃል ኣምላኽ ክነግረና ከሎ መኒሽሙ ሃዋርያ ጳውሎስ ክዛረብ ከሎ ኣብ ቀዳማይ ጢሞቴዎስ ምዕራፍ 1 ቁፅሪ 19 ፍሊስ እዚኣ ኩልና ነንብባ። ቀዳማይ ጢሞቴዎስ 1:19 ቢኮዝ እምነት ርእሱ ዝኻለ ነገር እዩ፣ ሕሊና ርእሱ ዝኻለ ነገር እዩ። but they go alongside together። ክልቲኡ ግና ብሓንሳብ እዩ። እምነት ጥራይ ሓሊካ እምነትካ ጥራይ ገለ ነገር ክገብር ኣይክእልን እዩ ወይ ከዓ ብዘይ ፅሩይ ሕሊና ማለት እዩ። ፅሩይ ሕሊና ተዘይብልካ ቀዳማይ ጢሞቴዎስ ምዕራፍ 1:19 ፅሩይ ሕሊና ተዘይብልካ እቲ እምነት ባዕሉ በቃ ፓወርፉል እምነት ኣለና ኢልናውን ምንም ነገር ኣይገብርን እዩ። ቢኮዝ ሃዋርያ ጳውሎስ ደጋጊሙ ካብ ግብረ ሃዋርያት ጀሚርና ብዛዕባ ብጣዕሚ ብዙሕ ጥቕሲ ዘሎ ብጥንቃቐ ኣብ ቅድሚ ሰብን ኣብ ቅድሚ ኣምላኽን ሕሊናና ብዘይነቕፈና ብንጹህ ሕሊና ብፅሩይ ሕሊና ኢሉ ዝጠቕሶ ሕሊና ዝብሎ ሞር ዛን 20 ታይምስ ተቂስዎሉ ሃዋርያ ጳውሎስ። ሕጂ ኣብዚ ጢሞቴዎስ ክነግረና ከሎ ግን እንታይ ኢሉ? ኣነ ብእንግሊሽ ከም ብውሳ ኣብ ትግርኛ ንብብ ብትግርኛ ንብባ ኣነ ብእንግሊሽ ከም ብብ። ቀዳማይ ጢሞቴዎስ ምዕራፍ 1 ካብ 18 ክሳብ 19 ብሓንሳይ ተፃሒፉ ኣሎ። ኣታ ጢሞቴዎስ ወደይ ከምቲ ቀደም ተባሃለልካ ትንቢታት እምነትን ሰናይ ሕልናን ሒዝካ ብፅቡቅ ወግእ ምእንቲ ክትዋጋ እዚ ትእዛዝ እዚ እምዓቆበካ ኣለኹ። ገሊኦም ነቲ ሰናይ ሕልናኦም ደርብዮም ናይ እምነት መርከብ ተሰቢራ ሪኢኹም። ሕጂ ኣብዚኣ keeping your faith means learning completely on God with absolute trust and confidence in his guidance and having a good conscience. For some people have rejected their moral compass. ريحو حجي حلينا كندخلنا but another word is a moral compass. It's a compass which car traffic light is تقبلنا يوم مالتي. حجي እምነት ካ ሒዝካ ጥራይ ትገስግስ ኣይበለን ምሽቶ እምነት ካን እቲ ፅሩይ ሕሊናኸን ሒዝካ እንታይ ይግበር ተጓዓዝ ኢልዎ ተዘይኮነ ገሊኣቶም እምነቶም ደርብዮም ኣይኮነን ዝብል ምሽቶ ካብቲ ንጹህ ሕሊናኦም ግና ነቲ ንጹህ ሕሊናኦም ግና ኣርኪሶም ወይ ከዓ ድገማሞ በቲ ትግርኛ ገሊኦም ነቲ ሰናይ ሕሊናኦም ደርብዮም ነቲ ሰናይ ሕሊናኦም እምነት መርከብ ተሰቢራ that's it. Having only the faith without the having a good conscience ኣይሰርሕን። ነቲ ናይ እምነት መርከቦም እንታይ ገይሩ ሰቢርዎ
حجي امنتك صروي حلينا كلونا بيزيكلي كنقادل امين صروي حلينا اب سبات زلنا نجر اب اقلقلوت زلنا نجر كابزي نت حلينا زدنزز كابزركس حاتياتات كابو اندا تقوطبنا امين كنكيد بتصروي حلينا كنملالس كنكل كنقادل علينا بيزيكلي is not only phase كريستنا بلاس صروي حلينا قال يوم تأمنت حيزنا يولنا عند أبلو نتصروي حلينا قنا سلزة حدا قوة أقل خوينو سموع مخليو صبغ زلو خوينو سموع مخليو صبغ خيد على باورفول يكبلو خليو بأمنت كم زيد كلير قبر على قولي خليو قنا جاينت خونو يخلون بأمنت تتصروي حلينا قنا انت يجيرون مهم قدي فهم مهم تتصروي حلينا بمقدع فهم دمه اتي بمدر بايهم دمه اتا ناي امنت مركبهم تاي قوينا بتنتناوز فح إلى إزبل كمان أفتي إنجليش تقتصلوا آيخ عالم سلازي clear conscious having صروي حلينا clear conscious is very important مسرسها كتعرق ويك أمس سبات مسرسها بسلام كتمل على سي قبركا تاريخهم مو بليس قام ببو قبر هارات معرف إسران سلسل قصر حدا ببو قبر هارات معرف إسران 4 قصر حسة شدشتا عم ببو هارات أونس أب تتقنين وو أب بيت فرد بس هو أب زنبرة جيزة كمي جيرو بتبعات يزار كابتي صروي حلينا كله كخلوك قدام يزبك هذا ما تبعات أمين تبعات بك حجي كم يقول كونفينسي قبرهم سبعواتهم سباتي لهم نحن أبكر ما عملاقنا أبكر مسام بتبعات بتصروي حلينا يلوك أنا قفيتا بزي بلوك no condemnation أوش تقوين كبرنا عملاقون سلازي having a clear conscience is بتعمي important حواتي كبر እግዚአብሔር وصدو ويتا دما يردعنا رأسنا انداسرنا حلينا دما اندانك احنا كنكيد one if you don't mind one top up كقبر ابراهيم كابتي زمتها كموت قبري نحلينا خمسي بديم يسوس يبل يس حجي ابراهيم معرفت الشعة قصر 14 حجي ريخم اب حلينا بزح عينت نجر ككايد خالي زمتها قبر مالت the old nature مالت كل نايت old nature بحري نايت old nature بحري اب تحلينا خك علاقة لخالي سابسي كقلقل خاليو جن بقن يتدرخو كقلقل خاليو جنا بتنقول تدرخو قال نجر كم تصبغ نجر قبر فايبرانت تكون دس ولا كان نجر كم عم توشتي تصبغ نجر تزيلو داس فيك الأملاك نتحقق أم أنت يتدلع عوشت عم تبحري خونا يكونن كزاربون خاليو سب بتعذر عربون كفر رد خاليو أبحلي نكون سلوي كهون خاليو أنت موتيفو جنا بتأكل كهون خاليو تحققنو مغنياتو أو نعوز مزنماني زرقي እግዚአብሔር بسب ترايو كم زخت بلو زي تقلي حلينا جنا أبكر እግዚአብሔር جنا كلير زخونة نجار منا تموت تموت قبري انت عين تحبلان دم يسوس كرتوس حج كنت تسأل لنا دم يسوس understand جيرنا حجي I'm not sure حلينا يبقى كم زلو من كانت حلينا يحزق كم زملا لسلخو أي فلتني إلنا هدين ده كله teaching يحواتي نمهارو teaching تماهيرنا بأمرنا كم بقى نقول بقى ريسايت كنقبرو ريسايت مالت انت ايبقى دقاقيمنا كنوصو انت اي زي كنبحال كن كم زي لا إتي أب هيوت لوتي እግዚአብሔር ስደሊ أوشتنا أتيجي نيوتنا خلوته أمين دو نيوتنا change كمتسا what is this now كابزو علو حجز تمارك وسي how is my conscious حلينا يكما يكذب حجين حلينا أنا check إندا قبرنا كنمل على تقالم كابتو موت قبري بلنا موت قبري أبت حلينا زلو بمنتاي دم يسوس كرسوس بويتا بقى كابت كاي زي مزاز كوزع كلو زدان زازا كابت بوزح حتيات مفزحت زدان زازا مجمرتا حجنا أبنت بعض تبعيس زي مجمرتا عملت تكونوا بقى هسه يقبركم أنا example كبكم sorry فكرة ليش قويتا مستقبل كاسي أي كورن زبن أبي بقى teaching it's truth حكي بقى مخناتهم قال أملا أبكرهم ساعة عربكم نعي immediately شعو بقى تموت كويس يصير دعني مخناتهم ساعة عربكم تقوينس بقى أي خيد صحيح بقى literally زوجته صحيح عرب finish don't make it too late مالتي هدي أنت مرتا سكور خلو قلا مدرسة ماي أخليها تصبر بقى I can't take it ناي ما تصرف حيوت كوين
جيرو أمانة كوينوس كوريو حدر ولا دلايكا تزراريبكا صورته تقبرو ولا نمتيزي بكا تبع إسكا ولا صورته. It was big thing for me. أجي إنداز أنا حكا مسأخ إنداز أنا حكا نورمال نقالوا يسوي نورمال سنا حكا نورمال دهون أوكي بكا مو كم زي مالتي كتبل تجمر السكن فقط أملاح يكون كبرنا أملاح يكون كيف قال نجر تقلني زي يكون نجر أب إنترنتات أب موفيتات كم تسخلوا بيجمر توقع لنا مش تو أقالو كم زي زمس أكان نجر stop it زبلك stop it warning زبكا traffic light زبكا بكا يلا علي بكا compass يرقى this direction will not take you into the right እንዳበለ ገሊው እትመጀመር ታዳ አክሪዮ ከለኹ ይብለካ በቃ ብጣዕሚ ብዙሕ ነገር በቃ ስንብድ ውረር ነይረ ይዛረበ ነይሩ ውሽጠይ ሕሊና ይወቀሰን ነይሩ ሕጂ ግን ተለማሚደ ይብሉኻ ሪኹም ብዙሕ ነገር ካብቲ ኩሉ ዝተለማመድናዮ ነገር ካብቲ ኩሉ ተለማሚድና ካብ ዝደንዘዝናዮ ነገር ዘንጽህ ደሙ ድማ ኣብለልና ክንጽው ኣለና ወእግዚአብሔር ንሕሊናይ ካብ ሙት ግብሪ ኩሉ ዘንጽህ ደም ካብ ልዕሊ ሕሊናይ ጽውዕ ኣለዎ አሜን ዶ تموت قبري نحلينا خدمة ديديس قبرو يلمصوي بدحرو دلايكا تتزاربكا اغزيابير دلايو تبلكا تمنفسكا دلايو بقى ورنينج تابكا زي تسمعو تخون مالتي كبرن اغزيابير يكون سلازي كابز اغزيابير يدحنا سلازي حلينانا بنقو حلينا خنملالس بتصروي حلينا خنملالس لا كله دما هذا عاب نجر دما امنت بزي تصروي حلينا you're not going to go any far يتم بوتاين خيدينا امنت بلاس تصروي حلينا ግን እንታይ ንገብር ኣብቲ ናይ መጨረሻ ዴስቲኒ ጉዕዞ ክርስትና ናይ ወስደና ክብርን እግዚአብሔር ይሁን ኢየሱስ ጌታ አሜን ያ ቆይታ ይመስገን ዕብራውያን እዛ ሕጂ ተቕሲያ ፅናሕ ተቕሲስ ዕብራውያን 9 ፍቕዲ 14 ኣሎ ብዚ ያ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ተገልግሉ ክንደይ ኣዝዩ ንሕልናኹም ካብ ሞት ግብሪ ዘየንጽሖ ንሕልናኹም ስለዚ ትሕልና ደም ኢየሱስ ክርስቶስ ንሕልናና ካብ ሞት ግብሪ እንታይ ገብሮ የንጽሖ መመልሹ ኣክቲቬት ይገብሮ የንቅሖ ኣለርት ኸውን ገብሮ ክብረን እግዚአብሔር በንጻሩ ድማ ሓጢኣት ማለት እዩ ከምኡን ዕብራውያን 10:22 ልብና ካብ ክፉእ ሕልና ተነጺቡ ይብለና ክፉእ ደበለ ትሕልናና ክፉእ ከይከውን እንታይ ደኣ ብሰናይ ሕልና ዝበሉ ዓንቶይ ማለት እዩ ስለዚ ንሕልናና ብጣዕሚ ከም ቋውሖት ከናኸኖ ሓንሳ ተተሰይሩ ብጣዕሚ ሸጋሪ ነገር ዝኸውን ንሕልናና ብጣዕሚ ጥንቀቐሎም ክላለና እቲ ዝኸፈ ምስ ሰብ ክትነብር ምስ ሰብ ክትሰርሕ ምስ ሰብ ድኾነ ይኹን ነገር ተጸሚድካ ክትደብል ተኾንካ እቲ ድኸፈ ሕልንኡ ምዝለመፀ ሰብ ምክንያቱ ሰብ ሕልንኡ ከምቲ ዝግባእ ደይሰምዖ ደይዘ ኣማኒ ይኹን ዘይኣማኒ ብዘይገድስ ተኾይኑ ጨካኒ ሓደ መለለዩ ጨካኒ ንምንታይ ጨካኒ ብለኩም ዘሎ ምክንያቱ እቲ ኖ ዝብሎ ፓርት ኣብ ውሽጡ ጌጋ ዝብሎ እሱ ለሚፅ እዩ ሕጂ ኖ ዝብሎ ነገር የብሉ ስለዝኾነ ዋላ ድላይ ክገብር ኣብ ልዕሊ ሰብ ክጭክን ኣብ ልዕሊ ሰበይቱ ኣብ ልዕሊ ሰብኣያ ኣብ ልዕሊ ደፋርዩ ጨካንዩ ድምርፅ ኣይብሎን እዩ በቃ እቲ ውሽጡ ሲ እቲ ኖ ዝብል መንነቱ ሲ ኣደንዚዝዎ እዩ በቃ ንቅድሚ ብዙሕ ግዜ ሃይማኖት ዘይብሎም ሰባት ኮነ ኢሎም ነቲ ሕልኖም የደንዝዝዎ ምክንያቱ ናብ ቤተክርስትያን ሰብ ንምንታይ ክመፅእ ዘይደሊ ምክንያቱ እቲ ሕልኑ ከም ዝነቅሕ እሞ ዳሕራይ ክሽገር እዩ ቃል ኣምላኽ ክሰምዕ እዩ ተሓልኖ በታ ዝሰምዓ ቃል ኣምላኽ ወላ ጎይታ ይትቀበል ንእሽተይ ክትነቅሓ ድሕሪኡ እንዳወቀሰቶ ክሽገር እዩ ስለዝኾነ ቃል ኣምላኽ ኣይሰምዕን ዝብሉ ሰባት ኣለዉ ክጅምረሎም ኣይደልን እዮም ቤተክርስትያን ክኸዱ ይደልን እዮም ድኾነ ይኹን መንፈሳዊ ነገር ኣይደልን እዮም ንምንታይ ምክንያቱ እቲ ሕልንኦም ኮነ ኢሎም ፀቂጦም ዓቢጦም ኣደንዚዞም ዋዕፂፆም እዮም ዘለዉ ድላይ ምእንቲ ክኾኑ ነፃ ምእንቲ ክኾኑ ደርቢዮሞ ንእስተናይ ሕልና ደርቢዮም ሽብለኪ ደርቢዮም ጉሒፎም እዮም ዘለዉ ኣውቶ ፋንክሽን እዩ ዘሎ ስለዝኾነ ደፈራት እዮም ጨካናት እዮም ከዓ ንሕስያ ከዓ የብሎምን ሞራላዊ ድኾነ ሂወት የብሎምን ናይ ሞራል ስነ ምግባር የብሎምን እዞም ሰባት እዚኦም ብዙሕ ግዜ ተላሰውዒልኩም ኮንኩም ኣብ ውትድርና
جوين كتكبر كلها زيد أرجع نايزخونا ناي مبزحتو نايزخونا كواي كونا مبزحتو عدي انتهي مجمرة تهيمانو تبال كالها كم دقل يقبروه تفل عليه بوليتيكاوي قصقاس ناقبور اليوم إذا أملاخ زويل قال مخنياتو توشتها كان من تخون كان من تخون أنا أملاخ زويل نجار أمر أنت على كهوينو تحلناها أملاخ الله يبلكها أملاخ ريك الله أملاخ أيحق جوسنيو أملاخ فقادي كونان كل ساعة دمس أملاخي إلنا ترافيك لايتنا أملاخي سلازم قلنا نزي كوجعص هو بزح يوم برين ووش تقولها بزح يوم كابتن أملاخه زخونة نجارات زاليوها أفتو تدرنا ما شعور قص بقص كشوا خوينو قد لي زعاته وسب قص بقص تدش أكان سب نسخون بقى هذا رشنا لا تعمزلوا نمنتاي مسيلكم تي حلنوك قص بقص انت هذا تمجمر فرحني روحو نقولي نعم لخ مالك تحرين هذا ززن يبل مالك سلازي سب خوينو حلنو انت هذا ززن يخي انت دا حليو السبزي حدا جنيا ايجو سب نقطل ليو سب كهرم ليو سب قد ليو سيستماتيك ليو أسمقاس ليو قلاليو السبزي أفتوشتو نتجيجا تقول له يبلون نتقنع زولو نجار يبلون سلازي نحنا دما كم كريستيانا زلم مدزي كي تردعنا كين أتو أتيناون كين هلو نحلنا أنا خاب حج جميرنا كان الدامزو يقبع عناي كنسمعو يقبع عناي وشتين تايب لنا الله كنبلا لنا حلنايك نزينا معلتاوي قال املاح زنبب نسدد لنا سمع معلتاوي قال املاح مزنبب نتحلنو كان بدنزاز يدحنو طاي ديكونسي اكتيف يغورو سبورن قطقطن لبي مالت كوسو كاي قال ايكون سبورن قطقطن مالت بقى نعملاح سنسيتيف مالتي ابقربا مالتي ناي سغا لبي سغا كل ساعه ناي كوح لبي اوصي ناي سغا لبي خبكم يمشيلو بقى تناي سغا لبي مالت نعملاح سنسيتيف لوا فكر روح تفرم منفس زلوا مالتي سلازي اب حلنا انا انفست نقبر كنكلالنا املاخ دما نغويتا يسوس كريستوس كنقبلو خلنا حلنا انا بارت اوف منفسنا سلازخونه داغم توليدي نحنا خافتم احزاب دبلصه عجا علنا زبلصه opportunity ادفانتج علنا قال املاخ علنا دم يسوس علنا منفس قدوس علنا كوتا كل ነገር علنا بزي كله نمنفسنا عند هانسنا اقول له حلنا نقح خول كنغورو يغبعنا يو እግዚአብሔር ይመስገን ወይታና መስከነ ካሎና ንባረከ ካሎና በስሙ ወደ ኢየሱስ ክርስቶስ ስለዚህ ማርካና ተመስገን አቦ አማህልና ዝለመጸ ዝደንዘዘ እግዚአብሔር አቦ ተዓዘመ ሕልና ከይህሉ ገሊናውን ደርቢናዮ ከይንኸውንሲ ንልምና ካለና በሰዓት እዚ ምሕረት ገብረልና ንጽልይ ኣለና بزي ما إزازنا نحلنا أنا እግዚአብሔር አቦ ደንዘዝና የሁላና በደምካ ተንጻና ንጽልይ ኣለና حجنا حلنا أنا نقح حلنا خلونا سنة حلنا خلونا نصح حلنا خلونا أبكر ميغان أبكر مسابنا أبكر مرسنا نلمناك حلونا بسم يسوس ناي نفس وكف سب حلنا بفلطة برديت كنكح بيسوس كرسوس ياسم سألنا دمسها بمنقد حلنا أنا غيرنا حلنا أنا كان لليوم فقط كان لليوم بيسوس نعود ما دات عززنا خنبر نسأل علينا بسم يسوس كرسوس كل خبرنا عقايقون نستمر كنا لو معلتي مجلس كتبنا نسألي ما مليش كأجلسنا مسمع سمعنا لنا قويتا قبل بنا حضور قبل بنا እግዚአብሔር አቦ ይተዓወር ሚት ድማ ይፍረን ወላለና بسم الله يسوع كريستوس كاب كله نحلنا ددنززو አጋንንታው አሰራራታት በኢየሱስ ክርስቶስ ያውስም ክስውረና ንጽልይ ኣለና እግዚአብሔር አቦ ምሕረትካ ስለዝበዝሐልና ነመስግነካ ኣለና እግዚአብሔር አቦ ሁሉ ክብርና ዓኻ ይኹን አሜን صحفهم اوكي توم استياب غزا خيدكم كوفي لكم ريسيرش ديالكم ان تصحفكم تشيك تقبروا تقسيس صحف واحد تيتوس يتبعش تيتوس حدا عسرت حموشتا قدامايت إميتوس حدا عسرت شعته قدامايت إميتوس 4 خلته سنو أبيت اسمنا بلكي اوكي يا غريت عبرت اوكي كده جميع مقالات ايش هذا 15
ቲቶስ 1:15 ቀዳማይ ጢሞቴዎስ 1:19 ርሻን ኮላይ ትጽሕፍ ኣላ ቀዳማይ ዮሃንስ 3:21 ካልኣይ ቆሮንጦስ 1 ሶሪ ያሬታ ኦኬ ጢሞቴዎስ ቀዳማይ ዮሃንስ 3:21 ካልኣይ ቆሮንጦስ 1:12 ሕሊናና ይምስክረልና ትብል ካብቲ ክንመሃሩ ዝፀንሐና ሓደ ኦኬ ዮሃንስ ተጻሒፉሎ ካልኣይ ቆሮንጦስ 1:12 ዕብራውያን 10:22 ብራቮ 1:12 ዕብራውያን 10:22 ሰዓባቲ ኢብል ኮንሽስ ዝብል ዕብራውያን 9:14 هلا كموت جبري دميوس ينسو تبل جبر هاريات أسران سلستن حادة جبر هاريات أسران 14 تشدشتا اوكي عبران تصعيفو له جبر هاريات أسران سلستن حادة جبر هارات أسران 14 تشدشتا سيدا ميسيج اوكي كله تصحف والله انت سني 24 10 تشدشتا اوكي رومي معرف كلتا كاب 14 سقاب 15 رومي ماليسكم معرف 13 كاب 5 سقاب 7 قدامي أتقدم رومي معرف كلتا 15 كاب 14 سقاب 15 رجال صحيفات لكم الله قدامي قرنطوس 10 قصر 22 كله بز مسرت اندحر انبيونايو حدا نزتمهارنايو كله ابزوش تستخاتت آمين كبرنا እግዚአብሔርን ልሻን ኣብቲ ሜሴጅ ድብል እንተዳሪኹሞ ኣብኡ ትፅሕፎ ስለ ዘላ ካብኡ ኮፒ ክትገብሮ ትኽእሉ ኢኹም ክብርን ኣምላኽ ይኹን ያ ሓንቲ ጥቕሲ ታናይ መወዳእታ ሰኒ ካልኣይ ቆሮንጦስ ቀዳማይ ቆሮንጦስ 10 ሶሪ ቀዳማይ ቆሮንጦስ 10:25 ብርክቲ መን ሽሙ ሲ ሎጥ ሲ ኣብ ሶዶምን ጎሞራን ዝበሃላ ከተማ ዓበይቲ ከተማ እየን ብዙሕ ርክሰት ብዙሕ ዓመፅ ብዙሕ ንኣምላኽ ዘይኽብር ነገር ዝግበረሉ ዝነበራ ከተማ እየን ኣብኡ እንዳነበረ ከሎ እታ ጻድቕ ነፍሱ ትስቀ ነበረት ትብለና ካልኣይ ጴጥሮስ ምዕራፍ 2:7-8 ከንብበ ሕጂ ሎጥ ወዲ ተዓዲ ኮነን ምስ አብርሃም እዩ ካብ ታራ ይመፅ እዩ ናይቲ ዓዲ ናብራ ኩሉ ይብሎን ይሕልንኡ ግን ድሓን እዩ ነይሩ ሎጥ ሕጂ ኣብኦም ምስ መፀ ግን ዲፈረንት ላይፍ ስታይል እዩ ተዓዲ ናይ ንግዲ ቦታ ምዕብልትያ ዓባይ ከተማ ብጣዕሚ ዓበይቲ ከተማታት እየን ብዙሕ ናይ ቢዝነስ ነገር ኣለወን ልሙዕ ሸኻይት መሬት እየን ኩሉ ማለት እዩ ካልኣይ ጢሞቴዎስ ምዕራፍ 2:7-8 ከምዚ ይብል ጴጥሮስ ወላ ጴጥሮስ ሶሪ ካልኣይ ጴጥሮስ ምዕራፍ 2:7-8 ከምዚ ይብል ነቲ ብኣበስኦምን ብርኹስ ንብረቶምን ትርኹስ ንብረቶም ናብርኦም ማለት እዩ ንብረቶም ዝብሎ ናይ ትግርኛ ናብራ ቅዲ ህይወቶም ማለት እዩ ነቲ ብኣበስኦምን ብርኹስ ንብረቶም ዝስቀ ዝነበረ ሎጥ ጻድቕ ግና ኣድሓኑ ብለና ኣሎ ሕጂ እዚ ሎጥ እቲ ብሕልኑ እዩ ጻድቕ ነይሩ እምበር ሕጊ ኣይመፀን ሕጊ ሙሴ ይመፀን ዳግም ውላድ ገለ ዝበሃል ጎይታ ኢየሱስ ክርስቶስ ኣይመፀን በቲ ናይ ሕልና መዐቀኒ ግን ጸዲቑ ነይሩ
ስለዝኾነ ኣምላኽ ከድሕኖ ኢሉ ብኣብርሃም ገይሩ ከማኒ መፅኡ መልኣኽቱ ዳሕራይ መልኣኽቱ ሰዲዱ ሕጂ ነቲ ብኣበሶኦምን ብርኹስ ንብረቶም ዝስቀ ዝነበረ ሎጥ ሪኻ ሕልኑ ኡይ ይብል ነይሩ ሕልኑ ኡይ ይብል ነይሩ ድምፂ ናይ ሕልኑ ተዝሰምዕ መውፅእ ነይሩ ኣይሰምዕን ግና ውሽጡ ግና ኡይ ይብል ነይሩ እቲ ደይምሕባሩ ፅቡቕ እዩ ግናኸ ንናይ ሕልኑ ድምፂ ሰሚዑ ድማ ኣክሽን ደይምውሳዱ ድማ ጌጋ እዩ بدحريو شمونتن تايبلنا مالت يلو مور كلاريفاي قبر الله مالت اتي صادق بحلنو صدقه لوط مالتي اتي صادق اما اكلهم كنبر كلو اب صبح بت زريون دسمعون زنبره قبري عمصاهم تا صادق نفسو تسكه نبره انتاي يسكه نيرو حلنو يدسكه نيرو جيغا كوي املاخ يفوتوني ازكو رخصت كوي ازكو عمص كوي وي يبني ግን ይነብርካ ነይሩ እጂ ገሌና ከም ዓይነት ህይወት ናይ ሎጥ ህይወት ከይህልወና ንጠንቀቕ ውሽጥና ኡይ ክብል ከሎ ንምንታይ ኡይ ዝብል ዘሎ ኢልና ደው ኢልና ንሕሰብ ንምንታይ ቀይሕ ትራፊክ ላይ ደርኤኒ ዘሎ እንታይ ስለ ዝገበርኩ ኣበይ ደለኹ ከባቢይ ናብራይ ቅዲ ህይወተይ ገለመለይ ኩሉ ባህርያተይ ኣዘራርባይ ሓዳረይ ገለ ቼክ እንገብር እንክላለን ናልባት ኣብ ማእኸል ሰዶምን ጎሞራን ክንብሉ ንኽእል ኢና ናልባት ኣብታ ንፍርዲ ትሕሎ ደላ ዝናብ ናይ ሓዊ ዝዘንባ ትዳሎ ዘላ ኣብኡ ክንብሉ ንኽእል ኢና ምስቶም ዓመፀኛታት ከይንልከም እቲ ኡይ ኣውያት ናይ ሕልናና ንዑ ክንሰምዖ እንክላለና ስቅያት ማለት እዩ ከምኡ ስለ ዘይሰምዐ ኣክሽን ስለ ዘይወሰደ ንብረቱ ሰበይቱ ብዙሕ ነገር ከሲሩ ማለት እዩ ሰሚዑ ነይሩ ተዝኸውን ግና ቅድሚ እቲ ፍርዲ ንብረቱ ጠርኒፉ ብሽየጥ ሸይጡ ምስ ሃብቱ ብኽብረት ረጊዩ ህድማ ኣይኮነን ሃታ ኣይኮነን ሰበይቱ ናብ ዓንዲ ጨው ኮይና ተሪፋ እዚ ኩሉ ክሳራታት ዘይምእዛዙ እዩ እዚ ኩሉ ከይኮነ እሞኻ መወዳእቱኻ ትደኸፈኻ ካብ ክልተ ደቁ ወሊዱ ሰቦ በዓል ዓሞን ሞኣብ በዓል ሞኣብን ገለመለን ፀረ እስራኤላውያን ኣብ መንገዲ ኮይኖም ፀኒሖም ብዙሕ ነገር ትገብሩ ኣብዚ ኩሉ ነገር ኣይማእትውን ነይሩ ሕልና ባዕሉ ክንደይ ፓወርፉል ምዃኑ ነስተውዕሎ እቶም ናይ ቀደም ኣቦታትና ብሓጎታትና ዝነበሩ ሕልኖም ጥቀሙሉ ነይሮም ከማና ጠቕሲ እኳ ይፍለጡ እምበረ እቲ ሕልኖኦም ንቑሕ ስለን እዚስ ኣምላኽ ኣይፈትዎን ይብሉካ ብድብድቡ ጠቕሲ ጠቕሱልካ እዮም ብልሳን ኣይፅልዩን እዮም ገለመለ ዳግም ኣይተወልዱ ኣምላኽ ኣይፈትዎን እዩ ጌጋ ዝስ እብሉካ በቃ ሞራላዊ ዝኾነ ህይወት ክነብሩ ይገብሮም ኣምላኽ ዝፈትዎ ሞራል ማለት እዩ ዲሰንት ዝኾነ ህይወት ክብርታት ዘለዎ ህይወት በቃ ደይኻ ደሊኻ ኣብ ሓንቲ በቃ ድሕሪ ክንደይ ሓደ ጀነሬሽን ገለ እዮም ተፋትሑ ከማን ትረክብ ንምንታይ ዓመፃ ስለ ዘየለ ሓዳር ገለመለ ኣይኮነን ደባእስ ነገር ስለ ዘየለ ኣይኮነን ግናኸ በቃ ኖ ዝብል ነገር ኖ እዩ በቃ ስለ ዝብልዎ በቃ ትሕልኖም ስለ ዝሰምዕዎ ማለት እዩ እቲ እንዳለመፀ ምስ መፀ ስፔሻሊ ድሕሪ ናፅነት ድማ ብሓንሳ እዩ በቃ ልማፅ ኮይኑ እዚ ሕጂ ደሎ ድፍረት ግደፎስ ምቅትታል ንሕድሕድካ ኣብ ህዝብና መንጎ ህዝብና ደሎ ራእይዎ እቲ ድፍረት በዓል ክንደይ እቲ ፀርፊ በዓል ክንደይ እቲ ዓመፅ በዓል ክንደይ እቲ ምፍልላይ እቲ ቤት ፍርዲ እቲ ገለ ኩሉ እቲ ምቅትታል ንሕድሕድካ እዚ ናይ ዝወገን እቲ ናይ ገለ ሕሰብዎ ሕጂ ናበይ ገፁ እዩ ድኸይድ ደሎ ኣብቶም ኣሕዛብ ከምኡ ኣሎ ኣሕዛብ የሚልና ምናልባት ኤክስኪዝ ክንህብ ንኽእል ኢና ኣብኦምን እሱ ክህሉ ኣይግብኦን እዩ ነይሩ ምክንያቱ እቲ ሕልና ዝበሃል ኣብ ኣሕዛብ ይኹን ኣብ ክርስትያናት ይኹን ስርሑ ይገድፍኒ እዩ ግን ኣብቶም ክርስትያናት ምስ መፃና ግን ሞር ስርሑ ዓብይ ተርኡ ዓብይ ተሰማዕነቱ ተኣዛዝነቱ ዓብይ ክኸውን ይግብኦ እዩ ነይሩ ግን ኣዋላ ቤት ኣምላኽ እውን በኣሲ ንሕድሕድካ ዘይምስምማዕ በቃ ምቀነና ሻራ ዝረግርግ እዚ ኩሉ ቂምታ ሕመድ ገልመለ እዚ ኩሉ ጋዕገልጠማትካ ኣብቲ ቤት ኣምላኽ ክትርኢ ከለካ ድማ ናበይ ገፁ እዩ ዝኸይድ ዘሎ እዚ ክርስትና ድንበር ዶኸ እቲ ሕልና እቲ ግደፎት መንፈስ ቅዱስ ኣብ ውሽጥና ኮይኑ ደብለና እሞ እሱ ብዓብዩ እንድዩ ብዛዕባኡ ንዛረብና ኢልና ኢና ሕጂ ካልእ ትረፍቲ ሕልና ወላ እቲ ዓለማዊ ሰሚዑ ድእዘዘሉ እሞ ዝድሕነሉ
እሱስ ኣበይ ከይዱ ስለዚ ናይ ዝግዳይ ዘኸይንኸውን ርእስና ኩሉ ሰዓት ንመርምር ንፈትሽ እግዚአብሔር ይባርክኩም ክብርና ኣምላኽ ይኹን ኢየሱስ ክርስቶስ ጎይታ